ሰላም ሰላም ናይ እምነት ቻነል ዩቱብ ተኸታተልቲ ከመይ ቀኒኹም ንሕና ዲኹም ንሕና ያን እግዚኣብሔር ኣምላኽ ይመስገን ፅቡቅ ኣለኹ ከምቲ ኣነ ፅቡቅ ዘለኹ ንስኹምን በቢ ዘለኹምዎ ፅቡቅ ክትህልዉ ይምነየልኩም ከመይ ቀኒኹም ንሕና ዲኹም እምበኣርክስ ሎማዓንቲ ሒዘልኩም መፅየ ዘለኹ ጠፊየ ዶ ጠፊየ ንምንታይ ጠፊእክ እንተኢልኩምኒ ከዓ ማለት እዩ ቪድዮ ስለ ዝኩለይ ከምቲ ዝግባእ ዋላ ኣየምፅእዮ እቲ ቪድዮ ግን ዓቕምኻ ምሸሎ ምስ ኩነታት ምስ ዓቕምኻ ምስ ኩነታት ገለ ምስቲ ስራሕ ገለ ኢኻ ትጓዓዝ ንሱ እዩ ዘገድደካና ንኸምኡ እየ ብርግፅ ፅቡቅ ዝበሃል ቪድዮ ወይ ከዓ ከምቲ ዝደልዮ ዓይነት ቪድዮ ይለቀልኩም ከም ዘለኹ ይፈልጥ እየ ምክንያቱ ባዕለይ ብቪድዮ መፅየ ዘምፅኦም ነገራት ኩላቶም ቪድዮ ክኾኑ ነይርዎም ኣነ ቮይስ ብቻ እየ ዘቕርበልኩም እና ኣጋጣሚ ኮይኑ ስለዘይመቻቸኽዎ እምበር ልዕሊ ማንም ንዓለይ መሐሸኒ ነይሩና ንኸምኡ ይመስለኒ ብዙሕ ቪው ኣይረአን እዩ ግን ከዓ እግዚኣብሔር ይመስገን ከይደበረኩም ከይሰልቸወኩም ኩሉ ግዜ እትርእይለይ ቪድዮ በቲ ዓቕማ ኩሉ ግዜ እትርእይለይ ቪድዮ ደሞ ብጣዕሚ እየ ዘመስግነኩም ቴንኪው ክብለኩም ይደሊ ሎማዓንቲ ሒዘልኩም መፅየ ዘለኹ ደሞ ውዕሎና ኣብ ፎቶሾፕ ዝነበረ ማለት እዩ እና ትማሊ ናብ ቅድሚ ትማሊ ኣብ ፎቶሾፕ ኢና ውዒልና ብቅድሚ ትማሊ ከዓ ኣሌክስ ዘይነበረን ኣጋጣሚ ናብ ናይ ሓገዝ ነዞም ኣብ ሕንፃፅ ዝኒአው ተፈናቐልቲ ኣሕዋትና ንእሽተይ ርአዮም ክመፅእ ኢሉ ከምቲ ትፈልጥዎ ከይዱ ስለ ዝነበረ ግን ኣጋጣሚ ነቲ ቅድሚኡ ዝነበረ መዓልቲ ተቆፂሩ ስለ ዝነበረ ካብ ነብኩረ ኢልና ምስሊ ከይድና ውዒልና እና ሓደ ሓደ ነገር ሓደ ሓደ ፎቶ ገለ ከሪአኩም እየ ካብኡ ደሞ ትማሊ ብናቶም ቪድዮ ሪኢኹምዎ ተኮይንኩም ብናቶም ቪድዮ ዝተለቐቐ ቪድዮ ነይሩ ደስ ዝብል ብሕፅር ዝበለት ሳፕራይዝ ደስ ትብል ሳፕራይዝ ቪድዮ ነይራ ኣጋጣሚ ኣሌክስ ኣብ መገሻ ኣብ ታሕቲ ስለ ዝቐነየ ብጣዕሚ ከም ዝምሻሎ ብእውነት ኣብኡ ዘለኹም ኣሕዋትና ብምልኡኹም ብፀሓይን ብቁርን በሳሓይታን እሞ ከዓነይ ኣብ ቅድሜኻ ፅጉም ሰብ እናረኣኻ ዝጠመየ ዝፀመአ ዝዓረቐ ኣዶ ትነብዕ ተላ ብዙሓት ናይ ኣእምሮ ፀገም ዝገበሩ ብሰንኪ ምፍንቓል ብዙሕ ነገር ክትርእዩ እናረኣኹም ኩሉ ተፃዊርኩም ንተሕልፍዎ ዘለኹም መስዋእቲ ንተሕልፍዎ ዘለኹም በቃ ምሸሎ መግለፂ የብለይ ንዓኹም በእውነት ብጣዕሚ ብጣዕሚ ኢኹም ጠንካራታት እግዚኣብሔር ኣምላኽ ይሓግዝኩም ዓስውኹም ካብ እግዚኣብሔር ኣምላኽ ይኹን በእውነት ክፉእ ኣይንካኣኹም ፀገም ናብ ገዛኹም ኣይእተው ክብለኩም እየ ዝደልና ኣጋጣሚ ይቐኒዩ ኣሌክስ ካብኡ ንእሽተን መቐበሊ ምሸሎ ከምዚ ሰብ ኣብ ጭንቀት ኣብ ክስታይ ቀኒዩሲ ንእሽተን ርእሱ ሕድስ ክብል እና ምስቲ ዝግጅት ፎቶ ዝነበረስ ንእሽተን ኣጋጣሚ ከምኡ ኢልና ኢና ተማኺርና ጌርናያ ነርና ብጣዕሚ ደሞ ደስ ዝብል ግዜ ሕሊፍና ብዝበልፅ ከዓ ብድሕሪ ካሜራ ዝነበረ ግዜ ብጣዕሚ ብጣዕሚ ደስ ዝብል ነይሩ ኩሉ ተነእትዎ ደስ በለና ግን ያው ኩሉ ሂወትካ ክተእትዎ ኣይትኽእልን ኢኻ ክነውሕ እዩ ክድብረኩም እዩ ግዜ እውን የብልኩምን ኩሉ ክትርኢ ገለ እና ከምኡታት እምበር ብጣዕሚ ደስ ዝብል ግዜ ኢና ኣሕሊፍና ብዘጋጣሚ ሊለይ ደሞ እመብርሃን ብሰላም ትምፃእኺ እመብርሃን ብሰላም ትገላግልኪ ዓይንኺ ብዓይንኹም ዓይንኹም ብዓይንኹም ይርአኹም ንኩልኹም ክብለኩም ደሊና ደስ ዝብል ውዕሎ ኢና ውዒልና ኣጋጣሚ ኮይኑ ኣነ እየ ፕራንክ ክገብሮም ሓሲበ ነይረ ንክልቲኦም ግን ኣሌክስ ምስቲ ዝነበሮ ናይ ጉዕዞ ምናምን ኣምሺ እዩ መፅዩ ተሪኢኹምዎ እቲ ቪድዮ በቃ እቲ ፎቶ ካስ ፀልማት እዩ ተላዒሉ እሞዎት ናይ ክልቲኦም ፎቶ ገለ ዝነበረ ፎቶሾፕ ፀልማት እዮም ተላዒሎምዎ እና ብጣዕሚ መሺ ስለ ዝነበረ እዩ ኣጋጣሚ ከዓ ኣብ መንጎ ሊሊ ሓሳብ ናይ ባዕላ ስለ ዘምፀአት ሓፀር ፕራንክ ገይራቶ ነይራ እሞ ምስቲ ድኻም ምስቲ ዝነበሮ ድኻም ምስቲ ዝነበሮ ናይ ድቃስ ምስኣን ገለታት ብጣዕሚ ደኺምዎ ነይሩ ባይ ዘ ወይ ማለት እዩ ከምዚ ተሓፂቡ ፀጉሩ ተሰሪሑ ምናምን እዩ ንእሽተን ሕሽ ኢልዎ ገለ እምበር ብጣዕሚ መጀመርያ ክመፅእ ከሎ በቃ ክነግረኩም ኣይክእልን እቶም ወርሒ 2 ወርሒ ዓመታት ገይሮም ዝኒአው ብጣዕሚ ከመይ ገይሮም ክኢሎምዎ ነው ብጣዕሚ እዩ ዝገርመኩም በእውነት እዞም ከቢድ እዩ ዝርዝሮ ክእለ ይሃቦም
እግዚአብሔር አምላኽ በቃ እስኪ እናመረበቶም ይመልሶም ዓድና ምሉእ ሰላም ኮይኑሲ ኣብዚ ዘለውዎ ናብዚ ዝነበርዎ ቦታ ይምልሶም ኩሎም ይደልና ምስኡ ደኺሙ ስለ ዝነበረ እዩ ከምኡ ኮይኑና ውዕሎና ደስ ዝብል ውዕሎ ነይሩ። ኣብ ቀጻሊ እስኪ እታ ፕራንክ ኣብ ቀጻሊ ክገብሮም እየ ግዜ ኣመቻችየ ያው ትማሊ ትምች ነይራ ግን ሊሊ ቀዲማትኒ ፕራንክ ኢላ ዕሻቶ ምስቲ ደኺምዎ ዝነበረ ገለ ግን ቅልጢፍና ነጊርናዮ ቀልጢፋ ነጊራትና ኣሕዚንኒ ብጣዕሚ ከምዚ ምሸሎ በስመ ኣብ ቀልጢፋ ነገራቶ እንቋዕ ነገራቶ ብድሕሪኡ ኣነ ተመሊሰ ካልኣይ ፕራንክ ክገብሮም ኣይደለኹን ንክልቲኦም እየ ፕራንክ ክገብሮም ኢለ ነይረ ንካሜራማን ብቻ እየ ነጊረዮ ነይረና ፅብቕቲ ኣይድያ እያ ነይራ ኣብ ቀጻሊ ብናቶም ቻነል ወይ ደሞ ብናተይ ሒዘልኩም ክመጽ እየ እና ሎማዓንቲ ሒዘልኩም መጽእ ዘለኹ ደሞ ኣብ ቀጻሊሲ እንታይ ዓይነት ፕራንክ ክገብረልኩም ትደልዩ ንሊላ ሌክስ ንክልቲኦም እንታይ ዓይነት ፕራንክ ክገብረልኩም ትደልዩ ወላ ኣነ ሓደ ግዜ ኣይድያ ይስእን እየ ኣልሸተይ ፕራንክ ክገብሮም ገለ ይብል እሞ ይስእን እና ናተይ ቪድዮ ብዙሕ ስለ ደይርእዎ እስኪ ኣይድያ ጸሓፉለይና ዝኾነ ፕራንክ ጸሓፉለይና ኣነ ከዓ ፕራንክ ክገብሮም እየ ማለት እዩ ኣብ ዝበልኩምኒ ዝኾነ ስቴፕ ባይ ስቴፕ እናገበርኩ ዋላ ኩሉ ዝፀሓፍኩምዎ ፕራንክ ክገብሮም እየ እና ጸሓፉለይ ኢኹም ኣብ ታሕቲ ከይትሓልፉኒ እሺ ዶ ክፅበየኩም እየ ሓደ ሰብ ከይሓልፈኒ ናይ ብትኽክል እየና በቃ እዚኣ ክብለኩም እየ መፅአ ነይረ ምንም ቁም ነገር ደይብላ ካልኣይ ዶ መፅአ እና ቀጻሊ ቪድዮ ብቀጻሊ መደብ ክሽካብ ንራኸብ ሰሰናይ ንዓኹም ላይክ ሰብስክራይብ ኣይትረስዑ ላይክ ገበሩ ሰብስክራይብ ከዓ እስኪ 30,000 እትውኒ ሕደግዶ 30,000 እትውኒ 26 ካብ ትብል ክንደይ ገይራኒ እያ መስለኩም እና 30,000 እትውኒ ሰብስክራይብ ካብ ብጣዕሚ እየ ዝፈትየኩም ላይክ ጌርኩም ረእይዎ ነቲ ቪድዮ ሊለይ ደሞ ብሰላም ትገላገልኪ ካልኣይ ርእስኺ ሳልሳይ ርእስኹም ኮንኩም ክረአየኩም ብጣዕሚ ኢና ሓፂፅና ኒሄና ከማይ ድሓፂፅኩም ባይዘወይ ተፀባይ ገለ ክትኮን ከለኻ ካብ ሕሱም ተሓጓስ ካብ ሕሱም ድሌት ይመስለኒ ብጣዕሚ ኢኻ ትሃፅፅ ንሳ እኳ ኣብ ከብዳ 9 ወርሒ ፀይራ ተናሃለይትሲ ንሕና ገዲድና ማለት እዩና እግዚአብሔር ኣምላኽ ሰላም ይገላገልኪ መብርሃን ሰላም ትምፃእኺ ክብለኪ ይደሊ ሓደ ኮመንት ደሞ ብቐዳማይ ጸሊምኪ ኣርቴ ፍትሕዮ ሁማን ሄራ የጥዕመል ክንገለ ዝርአ ነይረና ጸሊማ ብርግጽ ነብሲ ጽር ኮይንካ ብዙሕ ጸገማት ኢኻ ትሕልፍ ብዙሕ ዘይፍለጡ ጸገማት ኣለዋ ሓደ ሰብ ኣሎ ነብሲ ዘይቀያየር ሰብ ኣሎ ግን መብዛሕትኡ ሰብ ክትሪኦ ከለኽን ነብሲ ናይ ምግጃፍ ናይ ምሕባጥ ባህሪ ናይ ምቕያር ሕብሪ ናይ ምቕያር ብዙሕ ፀባይ ምግቢ ብዙሕ ነገር ባህርያታት እዩ ዘምጽና ናተፅዕኖ ስለ ዝኾነ ብዙሕ ከምኡታት ተዘይፅሕፉ ወይ ተዘይፅሕፋ ይምረፅ ካብኡ ከዓ በቢግዚኡ ሓደ ግዜ እያ ከምኡ ትኸውን ኩሉ ግዜ ከምኡ ኣይትኸውንን እያ እና ናቱ እዩ ክብለኩም ደሊ ካብኡ ብቐፃሊ ቪድዮ ክረኸብ ሰናይ ካልኣይ ቻው ኢለኩም